ሰበር ዜና ላዕላዋይ ቤት ምክር ጉዳያት እስልምና ትግራይ ምስላል ቤት ምክር ጉዳያት እስልምና ኢትዮጵያ ዝነብሮ ርክብ ሙሉ ብሙሉ ከምዘ ቋረጽ አፍሊጡ እቲ ቤት ምክሪ ኣብ ዋና ጉዳያት ኣዲቦ ኣብ ዘሳለጦ መድረኽ ዘተ ወረርትን ፋሽቶን ሓይልታት ህዝቢ ትግራይ ንምፅና ዝፈፅሙ ወገበን ጀኖሳይድ መራሕቲ ሃይማኖታዊ ክንዲ ምኹናን ብገንዘብን ብሞራልን ብምሕጋዝ ብምትሕባር እውን ካብ ሕዚ እንዳሓር ብናይ ባዕሉ መተሓዳደሪ ሕገ ደንቢ ንምምሕዳር كام زوسنا في طلام وانا صحفي لعلاوي بيت مخرج قدات اسلمنا تقراي حاج محمد كحساي عبت مدرخم زحبرو بتمور ارتي حيلتات امري تقراي حايمانوت بزيفة اللي قبل علو خلو تقراوي قبن جونسايد كام زفت صومي امقالي صوم تقلالي بيت مخرج قدات اسلمنا ايتوبيا قبل علي نسوحان سباتن ابيات امنات تقراي زفت صومي جونسايد تقلالي بيت مخرج قدات اسلمنا ايتوبيا قبل علي نسوحان سبات ابيات امنات تقراي زفت صومي جونسايد كخون كقوم ان تقبوم باريخو بمدقاف كاب حايمانوت هو سرعات وصعب زخون من قد بمختالوم ዝነበረና ርክብ ሙሉ ብሙሉ ክነቋርፅ ተገዲናልና ኢሎም ኣለው ተሳተፍቲ እቲ መድረኽ ብግድኦም ኣብ ልዕሊ ህዝቢ ትግራይ ጀኖሳይድን ዝኣወጁን ዝፍፅሙ ሓይልታት ብዝድግፉ መራሕቲ ሃይማኖትን ትካል ሃይማኖትን ክንቅፅል ኣይግባኣን ምስ በልዎ ኩሉ ህዝቢ ትግራይ ንሓበራዊ ፀላእቱ ብሓባር ንክመግድ ፀዊዖም ኣለው سلامت اني عبلنا خبرات تخطاتلتي مدبنا ابكت سالتي خالقوت حدش تحابريتاتنا قدم محلافنا نشارالنا حدش تسخنكم شانالنا لايك شير سابسكرايب كتقبر بمقدام نابك خالقوت زيناتاتنا حليفنا لنا مكننا تصطى ايتوبيا بزي حدا خصيت اسيروم نزركبو تغارو اغديدوم غنزبي قبلوهم كم زلو صب صب مرى الجزيره قال يحلهم الجزيره ازي صب صب زي ببزحت مرتو اسني زقالو حنتخون محفرن ازي نبرون كبل دما خونين ولهم الجزيره ززاربوم غديات كم زبل ودما ابز بيت ما اثرت الدرجه شقطينا خوينا زلنا نسوم واغا يوصلنا بيت سبنا اندادولنا غنزب كنحت دما يغددنا لو يلهم وارديات بيت ما اثرت عقبت حق منجست دما نتم بزي طف ቶምስ ተዳጉኑ ተጋሩን መፍታህ ብርክት ዝበለ ገንዘብ ካብ ዘሐቱ አካላትም ክብል አልጀዚራ ቃል ይሐላም ቶምስ ረ ተጋሩ ወሲኹም ድማ መድሃኒት ምግዛን ናብ ሻወርን ጫቃን ቋንም ውዛ ገንዘብ ይሐቱና ምኾኑ ዘለና ሰብ ዘይ ይኾኑ እዩ ፍትሕ እንደለለና ክብሉ ተማሐጺኖም ድማ አልጀዚራ ንድህነቱ ክብል ጸገን ክብል ሽሙ ዘቀየሮም ምስክር ንሓው መሐለው ንጽናን ዝዝተ ማይን ምርካብ 2500 ብር ግቦ ክኸፍል ከም ዘገድድ ወተዛሪባሎም እዞም ስራት ኣብ መዓልቲ ክልተ ባኒ ዝዋሃቦም ትኾን ክፍሊት ግቦ ዘይከፍሉ ድማ ኢዶም ወይ እውን ገጾም ክሕፀቡ ኣይፍቀደሎምን ክብል ጸብጻብ አልጀዚራ ቃል ይሕዮም ልፍ ሓሊፉ ሰብኩም ክነውፅአልኩም 500,000 ብር ክፈልና ዝብሉ መኮንና ጸጥታውን ከም ዘለው እዚ ምርመራ ጸብጻብ አልጀዚራ ቃል ይሕሎም መንግስቲ ኢትዮጵያ ዝድግፋ ሀገራት ክቅፅዓይን ተባሂሉ አሜሪካ ምስኩናት ትግራይ ብዝተሓዘ ኣብ ልዕሊ ኢትዮጵያን ኤርትራን ተወሳኺ እገዳ ንምንባር ዘኽእል ንድፈ ሕጊ ቀሪቡ ከም ዘለውን እዩ ተፀብፂቡ ዘሎ ባይ ተወከልቲ ህዝቢ ወይ እውን ኮንግረስ ኣሜሪካ ኣብ ልዕሊ መንግስቲ ኢትዮጵያን ኤርትራን ተወሳኺ እገዳ ንምንባር ዘኽእል ዝቀረበ ንድፈ ሕጊ ድምፂ ክህበሉ ምዃኑ እውን ይተሓቢሩ ብቋንቋ እንግሊዝኛ ዝመሓላለፍ መርበብ ሓበሬታ ድምፂ ኣሜሪካ ብ10 ለካቲት ኣብ ዘቕረቦ ፀብጻብ ኮሚቴ ጉዳያት ውፃኢ ኣብ ባይ ተወከልቲ ህዝቢ ኣሜሪካ ብ8 ለካቲት ድምፂ ከምዝሃበትሉ ብምጥቃስ ኣባላት ኮንግረስ ብምልኣት እውን ተመሳሳሊ መስርሕ ክሕልፍ ምዃኑ እውን ኣስሚሩሉ ኣባላት ሰኔት ኣሜሪካ እውን ተመሳሳሊ ንድፈ ሕጊ ከም ዘለዎም እቲ መርበብ ዜና ኣረጋጊጹሎም እቲ ርግኣትን ሰላምን ዲሞክራሲን ኢትዮጵያ ዝተሰመየ ንድፈ ሕጊ ባይ ተወከልቲ ህዝቢ ወይ እውን ኮንግረስ ኣሜሪካ ብምልኣት ደገፉ እንተሂብዎ ኣብ ልዕሊ ሰበስልጣን መንግስቲ ኢትዮጵያ ተወሳኺ እገዳታት እውን ከንብር እዩ ብዘካዚ ኣሜሪካ ምስ ኢትዮጵያ ዝነበራ ናይ ፀጥታን ፋይናንስ ምትሕጋዝ ክትድዝክል ባንኪ ዓለም ይኹን ኣህጉራዊ ማዕኸን ገንዘብ ንኢትዮጵያ ንዝምድቦ ሓገዛት ይኹን ልቓሕ ድማ ክትቃወም ተኽእሎታት ከም ዘሎ ተፈሊጡ ነቲ ንድፈ ሕጊ ካብ ዘቕርቦ ሓደ ዝኾነ ቶም ማሊዮንስኬይ ዝተባሃለ ኣባል ኮንግረስ ህፁፅ ስጉምቲ ከም ዘድሊ ምግላፁ ድምፂ እቲ መርበብ ይጠቒሱ እቲ ንድፈ ሕጊ እንተጸዲቑ ድማ ንኢትዮጵያ ኣብ ወታደራዊ ስልጠና ኣፅዋርን ፋይናንስን ንዝተሓጋግዘ ሃገራት እውን ተመሳሳሊ እገዳታትን መቕፃዕትን ክተነብር እያ ኣብ ኩናት ትግራይ ንኢትዮጵያ ብቐዳምነት ዝሕግዝ ዘሎ መንግስቲ ኤርትራ ካብቶም ቀደሙት ግዳያት ናይ ዝእገዳ ክኸውን ተኽእሎ
ክብለውን ኣለዩ መምሕዳር ባይደን ኣቐዲሙ ንኢትዮጵያ ዓመታዊ ኣስታት 500 ሚልዮን ዶላር መኽሰብ ካብ እትረኽበሉ ውዕል ንግዲ ኣገዋ ክስርዝ ከሎ ኣብ ልዕሊ ሰበስልጣን ትካላትን ህግደፍን ድማ ፋይናንሳዊ እገዳታት ከም ዘንብረ እውን ይፍለጥ ኩናት ትግራይ ብህፁፅ ደሞ ምባል ብፖለቲካዊ ዘተ ክፍታሕ ዝፅውዕ ዘሎ መምሕዳር ባይደን ህፁፅ ሓገዝ ንዘድልዩ ህዝቢ ትግራይ ብዘይ ዕንቅፋት ርድኤት ምብፃሕ መንግስቲ ኢትዮጵያ ዝፍጥሮ ዘሎ መሰናኽላትን ከበባን ክብቅዕ ብቐዳምነት ይደፍአሎሎም ጅቡታዊ ዲፕሎማሲኛ ኣባልታን መንግስቲ ኢትዮጵያን መንግስቲ ትግራይን ምሽምጋል እትንቀሳቀስ ዘላ ጉጅለ ሕብረት ኣፍሪቃ ኮይኑ ተመዚዙ ኣምባሳደር ጅቡቲ ኣብ ኢትዮጵያ ዝነበረ ላዕለዋይ ዲፕሎማሲኛ ተሃገር መሓመድ እድሪስ ፋራ ኣባልታ ብፕሬዚደንት ናይጀርያ ነበር ኦሊሰንግ ኦባሳንጆ ትምራሕ ንመንግስቲ ኢትዮጵያን መንግስቲ ትግራይን ምሽምጋል እትንቀሳቀስ ዘላ ጉጅለ ሕብረት ኣፍሪቃ ኮይኑ ተመዚዙ እቲ ድሕሩ ኣብ ሕብረት ኣፍሪቃን ሚኒስትሪ ጉዳያት ውፃኢ ጅቡትን ዝተፈላለየ ቢሮታት ከም ዘገልገለ ዝተገለፀ ኣምባሳደር ኣባልእታ ናይ ሽምግልና ጉጅለ ክኸውን ብፕሬዚደንት እስማዒል ዑመር ገለም ዝተመዘዘም ጎና ጎን እቲ ዝሓለፈ ሰሙን ኣብ ኣዲስ ኣበባ ዝተካየደ ዋዕል ሕብረት ኣፍሪቃ ምዃኑ እውን ዲፕሎማሰኛታት ይገልጹ ኣለው ፍሉይ ልኡኹ ሕብረት ኣፍሪቃ ኣብ ቅርኒ ኣፍሪካ ኦሊሰንጎ ኦባሳንጆም ካብን ናብን ኣዲስ ኣበባን መቐለን ክመላለስ ድሕሪ ምፅናዕ ዝሓለፈ ቅንያት ተስፋታት ሰላም ከም ዘሎን ንዋና ፀሓፊ ሕብራት ሃገራት ኣንቶኒ ጉተረስ ከም ዝገለጸሉ እውን ተሓቢሩ እዮም እንተኾነ ግን ክልቲኦም ወገናት ብዛዕባ እቲ ተስፋታት ኣለዉ ዝተባሃለ ምቕራብ ዝኾነ ኣውንታዊ ምላሽ እውን ኣይሃብሉን ኦባሳንጆ ክልቲኦም ወገናት ናብ ዘተ ዝቐርበሉ መንገድታት ክቀላጠፍ ኣብ ዝደፍኣሉ ዘሎ እዋን እቲ ኩናት ናብ ክልል ዓፋር ምልሓሙም ዕንቅፋት ከይፈጥር ተሰጊዑ ይርከብ ወዳታ ዓለም ኣብ ወጥሪ እቲዋ ዘሎ ሓበሬታ ኣሎም ወጥሪ ዩክሬንን ሩስያን ዓለም ኣብ ወጥሪ ሸሚሙ ኣይዘሎም እታ መንግስቲ ኣብይ ብዓይኒ ዕሙተይ ብሰንኪ መታሓለኽታ ኣሜሪካን ኣብይ ኣሕመድ ኣፅዋራትን ካልኦት ሓገዛትን እትህቦ ሩስያ ኣብ ሓያል ወጥሪኣ ተሸሚማ ትርከብ ሩስያ ንዩክሬን ከይወረርታ ኣይተተርፍን ዝብል መጠንቀቕታ ምዕራባውያን ስዒቡ ዜጋታትን ካብ ዩክሬን ከብፅኡ ዝፅዋዕ ሃገራት ልዕሊ 10 በፂሕንን ኣሜሪካ ዩናይትድ ኪንግደም ጀርመን ካብተን ዜጋታት ካብ ዩክሬን ከብፅኡ ዝፅዋዕ ሃገራት እየን ኣብ ወስና ወሰን ዩክሬን ልዕሊ 100,000 ሰራዊት ኣዋፊራ ዘላ ሩስያ እውን ወራር ናይ ምፍፃም ዕላማ ከም ዘይብላያ ትገልጽ ምስ ፕሬዚደንት ቭላድሚር ፑቲን ብስልኪ ዝተዘራርቡ ፕሬዚደንት ኣሜሪካ ጆ ባይደን ኣብ ልዕሊ ዩክሬን ወረራ ምፍፃም ከቢድ ዋጋ ከኽፍሎም ምዃኑ እዮም ገሊፆም እቲ ወራር ኣብ ዝኾነ ሰዓት ክጅምር ከም ዝኽእል እተጠንቀቕ ዘላ ኣሜሪካ ብደብዳብ ነፈርቲ ኣቢላ ክጅምር ከም እትኽእል እውን እያ ትገልጽ ሩስያ ግና ነዚ መጠንቀቕታ ናብ ነገር ዘእቱ ግምት ክትብላ ትነፅጎም ኣሜሪካ ገደስቲ ዘይኮኑ ሰራሕተኛታት እቲ ኣብ ርእሰ ከተማ ዩክሬን ካየቭ ዝርከብ ኤምባሲኣ እውን ወፅኡ ዝዓዘዝት ኮይና ኣብ ልዕሊ ምዕራባዊት ከተማ ለቪቭ ካብ ዝተረፉ ህፁፅ ስራሕቲ ቆንስላ ዝሳልጡ ውሑዳት ሰራሕተኛታት ወፃኢ ናይ ቆንስላ ስራሕቲ ኣውንዚፋት ያላ ሰላም